زي راديو دمص أمريكا يو راديو دمص أمريكا أقلقلت قنقا تقرنيا بتشعة تشحن 485 بعسر تخلت تشحن 4 بعسر سلسة شحن 765 كيلو هيرز ويكا بسلاسان حدن بعسران حموشتن بعسران كلتن متر باند كامون بساتلايت مادب كأدام سنبت متحللاف جمير اللهم دا حندم سرون كبرا سمعتنا لومي قدام عسرا لكاتيت كلتشحن عسران حدن ويكا عسر سلسة لكاتيت كلتشحن عسر سلسة عامة مراتيوم مدب قدام سنبت لك خم تخافسون يكسب عارض زلو دحر قنقام حرنيا كاب ساتلايت بتوسخي بريدون متحللاف جمير اللهم إذا مدب أجايش بمعدام نسخاتكم سمعتنا حطوتات بمقرب تكافلوا له مدبيو نايلومي مدب حطون ملسن ويكا كولين شو كلتا أجايش حيزلو زراربلو أرستخاء بزعبا خونيل كازقبر نايفت أراورن بزيفلات زرقح قوقي حابريتان أبهز بزورو دوخل لمدايو سعبينن زملكت كخونيوم زراربهم تولد ولد قبريليو ناوح الفكم كبرا سمعتي إزي كلام سنبت زم حلالف أقايش بمعدام كابقاتكم بون حطوتات بمقبال زكاد مدبيو كمتي كنفالت زقاننا سلستا أقايش أتو مبراهتن تغلى برهان كاب مقالة إثيوبيا الدكتور هرمون أوبا ميكائيل كاب كيب تاون دبوب أفريقيا غازيتينيا هابتوم يوهانس كاب نيذرلاندس تخوني كابزوم سلستا أغايش حادة أتو مبراهتن تخلو برهان بمخنيات تليفون كنرخبو هاي كألنان لو معانتي مالبات أمونغو علالنا كنرخبو تخيلنا خنقتوينا ماتو رئيتو بزعبا زيار استزي خنسمع خنفتننا خسام موداتا حجي مسمر زلهم دكتور هرمون أوبا ميكائيل غازيتينيا هابتوم يوهانسن يقوم بمجمرتا اسكي تلاليو بعلاقاتكم قراي بهابتوم كجمر هراي يقني لي دمتي أمريكا يقني لي تولدي حابتوم يوهانس أب هولندي زنبر مو علي غازيتينيا أبناي سكول أوف كوميونيكيشنز أند جورناليزمون نهيري لكتشرسون نبالخو جينا أبز وانزيخا مسؤول أبناي مصنعتي توافر له أبناي رادباود يونيفرسيتي زعبا أورينتال تشيرشز ناي توحدون ناي إرتران إثيوبيان أبز حلف 5 عامات أب أوروبا زبل مصنع تقبر أبستفال عليه قدايتك واسع أراي دكتور هرمون برهانة أوبا ميكائيل بهال أب دوب أفريقيا أب كيب تاون أب كيب بينينزولا يونيفرسيتي أوف تكنولوجي أب تيناي جورناليزم بروغرام كم هيد أوف بروغرام سرح له كم غازيتا نتكا أب سمرا قرب سريحة نيرة عامة سرعان هون أب كفل زينا همون أب هاقراوي كونفدريشن سرحة نياتات إرترا دالاوي ناي دم سرحة نياتات نيرة ورني 10 عامة مارتي أدوب أفريقيا أب حد مغازين ناي أفريكان جورنال هورو سبيريت بهال تواسئة سابح جون واسع له جبنا بتي ممهرنا ناي جورناليزم يزل له مالك غازيتينيات وين تمهر على خابت زلها يونيفرسيتي هو جي جورناليزم يزل له هذا 4-5 سبجكت لهم هم بوست جراد له تمهارو او تكنولوجي اند كوميونيكيشنز مهر له يعني اللي كأدلن في اي هم تولد سلازع عدم كان توساخي بتغرينيا نموساخي بناي كفلي غازيتينيات وين حالات مخانكا خاغريسكا حراي ما غايش زعبا مزاربنا نحاسوت ورن بدوتاتو وي فتنتاتو خوينو كما يركا حزبي وي سماعي انبابي كونو حبريتا نخركب كنحجز نخيل زبليو مجمريا كن تتصقم معرخندي اواناويو تتصقم نمرأي مالت نتتصقم كيلا لخا كيفتشكا فتح سلا يركب مالتيو كم تفلت وخمتي عبزخونا مصنعتي وي مرمراوي مصنعتي وي ريسيرش تقبل كلها problem statement نبل سخاتكم كل خاتكم او توافركم زلخم يخم سلازي نتسقم نلالي مجمرتا مع خندي كفيديو بدكتور هرمون كجمر كلت امرات اللوبي بالانجليزيه سمي ده حركه بتغرنيا في بلصي تن كلت لنا امرات ميس انفورميشن دبل عن خاطر ديك انفورميشن حجتا ميس انفورميشن تا كونيل كذا كونه ناي بحق مسيلو كات زرغو حوره
ንኣብነት ብሶሻል ሚድያ ርኤዩልካ ናብ ኩሉ ሰብ ዝርግሖሞ ድሓር ሰብ ሓቂ መስሎ ድሓር ይዳናገር ማለት እዩ ግን ሓደ ሰባት በዘሎ ቴክኖሎጂ ምናዳ ኣብ ቀረባ ኢድና ስለዘሎ ኩሉ ግዜ ፎርወርድ ንገብሮ ድሓር ናብ ኩሉ ይላባዕ ሓደ ኻእቲ ኢንፎርሜሽን ብሎ ናይ ሓሶት ወይ ዘይኮነ ሓበሬታ ምዝርጋሕ ዕላማኡ ድማ ኮነልካ ምትላል ኮይኑ መልክዕ ኣዕናዊ ዝኾነ ምትላልን ተጨንዐ ፕሮፓጋንዳ ንክያድን ማለት እዩ ንምንታይ ከምኡ ዝግበር ኢልና እንተሓቲትና ዝንቡዕ ወይ ጉጉይ ሓበሬታ ንብዙሕ ዕላማታት እዩ ዝግበር ንፖለቲካዊ ምክንያታት ክኸውን ይኽእል መንግስታት ወይ ውጅለታት ወይ ውድባት ከምኡ ክገብራ ክእላ እየን ገንዘብ ንምግባር እውን ንጥቕሚ ኢልካ እውን ጋዜጠኛታት ከምኡ ክገብሩ ክእሉ እዮም ወይ ዝኾነ ሰብ ኮነልካ ንምፅላሙን ወይቲ ማሊሽስ ኢንፎርሜሽን ዝብልዎ ክኸውን ይኽእል ካልኡ ናይ ሓሶት ፕሮፓጋንዳ ምትሕልላፍ ማለት እዩ ስለዚ እቲ ኣዝዩ ኣብዚ ዘለና እዋን ማለት እቲ ፕሮፓጋንዳ ወይ እዚ ናይ ሓሶት ሓበሬታ ምትሕልላፍ ዋላብቲ ቲቪ ከሎ ዋላ ቲቪ ራድዮ ጋዜጣታት ከለዋ ኩሉ ግዜ እውን ነይሩ እዩ ዋላብቲ ኣብ ሶቪየት ሕብረት 1923 ናይ ዲስኢንፎርሜሽን ኦፊስ ዝበሃል ተኸፊቱ አንጻር ምዕራባውያን ዝካየድ ዝነበረ ነዊሕ ዝኸዳ ክሳብ ሕጂ እውን ዝኸይድ ከምኡውን ምዕራባውያን ከዓ አንጻሮም ከምኡ ዝገብርዎ ኣሎ ኩሉ ግዜ ስለዚ እቲ ምናልባዚ 2020 ከምቲ ዝበሃል ማለት እዩ እቲ ዝዓበየ ናይ ሓሶት ሓበሬታ ዝተዘርግሐሉ ዓመት ከም ዝኾነ እዩ ዝንገር ምናልባም እዚ ናይ ኮቪድ 19 ከምኡውን ክንዩ ብካልእ ናይ ፖለቲካዊ ፕሮፓጋንዳታት ማለት እዩ ስለዚ እንታይ እቲ ኣዝዩ ሓደገኛ ኩሉ ግዜ ኣብ መጨረሻውን እቲ ጉጉይ ሓበሬታን ማንም ኣይረድሕኒ እንትፎነቶም ኮነ ኢሎም ንኽፍኣት ዝተላዕሉ ውልቀ ሰባትን ጉጅለን ተዘይኮይኑ ማለት እዩ ሕቢ ዕላማ ክኸውን ክንምለስ ኢና እቲ ረብሓ ዕላማ እቲ ረብሓ ናይቶም ናይ ሓሶት ወረ ዝርግሑ ክነልዕሎ ኢና መጀመርታ ግን ማዕረ ክንደይ ከቢድ እዩ ኣብ ዓለምና ይኹን ኣብ ከባቢና ጋዜጠኛ ሃብቶም ኣጸቢቑ ከቢድ እዩ ብትግርኛ ፌክ ኒውስ ትምዩን ዜና ክብሎ መርጽ ማለት ሓቂ ዘይኮነ ክብደቱ ኣዝዩ ብርቱዕ እዩ ንምሳሌ ኣብቲ ዘለኻዮ ኣብ ዋሽንግተን ዲሲ ኣብ 2016 ሓደ ኤድጋር ዌልሽ ዝበሃል ወዲ 28 ዓመት እዩ ኣብ ገዛ ኮይኑ እዚ ፌክ ኒውስ ኣንቢቡ ንሱ ከዓ እንታይ እዩ ብዝተፈላለየ ምክንያት ብሂለሪ ክሊንተን ዝምራሕ ናይ ፔዶፋይልስ እዞም ንቆልዑ ጾታዊ ርክብ ደጥቅዑ ሰባት ኣብ ሓንቲ ፒዘሪያ ፒንግ ፖንግ ትበሃል ኣብኣ ኮይኖም ብዙሓት ቆልዑ የባላሽው ኣለዉ ምስ ሰምዐ መሳሪኡ ሒዙ ገዝኡ ዓፂው በቃ ሓደ ነገር ግበር ኣለዎ እዚ ቆልዑ ከመይ ገይሮም እሰይሉ ከይዱ ናብቲ ፒዘሪያ ኣትዩ ነቶም ሰባት ካብኡ ኣውፂው ማዕጾታት ብጥያይት ገይሩ ቀዳዲድዎ እዚ ወዲ ዋላ ሓንቲ ኣይረኸበን ድሓር ን4 ዓመት ተኣሲሩ ካልእ ከምኡ ዝኣመሰለ ነገራት ብዙሕ ክጠቕሰልካ ክእል ከምዚ ዶክተር ሄርሞን ክብሎ ፀንሐውን ኣብ ናይ ውግእ ኩነታት እውን ብዝተፈላለየ መገዲ ይጥቀሙሉ እዮም ስለዚ እዚ ፌክ ኒውስ ትምዩን ዜና ብዝተፈላለየ ናይ ኮምፕሎት ቴዎሪ ኣሎ ካብኡ ፍልይ ዝብል ከምዚ ክብሎ ፀንሐውን ናይ ዲስኢንፎርሜሽን ምስ ኢንፎርሜሽን ኣሎ ብዙሕ ዘይምትእምማን ኣብ ሓደ ሃገር ከማን ኣብ ሆላንድ ወይ ኣብ ኣሜሪካ ዝቕመጡ ሰባት ክሳዕ ክንደየናይ ዘይምትእምማን ከም ዝሕብር ካፒቶል ክጥቃዕ ከሎ ኣብ ጥሪ ከም ዝረኣናዮ ኣባኻትኩም ኣብ ዋሽንግተን ፓርላማ ማለት እየ ብፌክ ኒውስ ዝተመገቡ ሰባት እዮም ከጥቅዑ መፅኦም ገሊኣቶም ነቲ ሓሶት ጥራሕ ስለ ዝምገብዎ ኣብ እምርኦም ኣትዩ ኣብ ዘይምትእምማምን ኣብ ጎንፅን ንሕብረተሰብሲ ብትንትን ዘብል ነገር እዩ ንመንግስቲ ከምደይ ተኣምን ገብረካ ንትካላት ከምደይ ተኣምን ገብረካ ንጋዜጠኛታት ከምደይ ተኣምን ገብረካ ንናይ ሃይማኖት መራሕቲ ከምደይ ተኣምን ገብረካ ስለዚ እቲ ጠንቁ ብጣዕሚ ብርቱዕ እዩ እዚ ጳጳስ ናይ ካቶሊክ ቤተክርስቲያን ሓደ ግዜ ኢሉ ነይሩ እዚ ፌክ ኒውስ ወይ ትምዩን ዜናሲ ኣብ መጽሓፍ ቅዱስ ይጀሚሩ ምክንያቱ ተመን ንሄዋን ከስሕታ ከሎ ብሓሶት እዩ ኣስሒትዋ እዩ ዝብል ሕጂ ክትሪኦ ከለኻሲ እቲ ስሩ ሓሶት ስለ ዝኾነ ብዙሕ ሳዕቤን ኣለዎ ኣብ ሕብረተሰብ እዚ ተከታተልዎ ዘለኹም መደብ ሕቶን መልስን ወይ ከዓ ኮሊን ሾው እዩ መዘራረቢ ኣርእስቲ ኮይኑ ዘሎ ከዓ ኮነልካ ዝግበር ናይ ፈጠራ ወረን ብዘይፍላጥ ዝዘርጋሕ ጉጉይ ሓበሬታን ኣብ ህዝቢ ዘውርዶ ኩለ መዳዊ ሳዕቤንን ዘመልከት እዩ መደብና ይቕፅል ሕራይ ምናልባት ሕጂ ናብቲ ምንጪ ኣብ ምልላይ ኣብ ምፍላጥ ተኸና ሄርሞን
ክልተ ዓይነት መደናገሪ ሓበሬታ ከም ዘሎ ኢኻ ጣዕስካ ቀድማ ቢልካ እቲ ሓደ ኮኔልካ ዝግበር እቲ ካልኣይ ድማ ብጌጋ ዝመሓላለፍ ዘይኮነ ሓበሬታ ከም ምዃኑ እሞ እቲ ዲስኢንፎርሜሽን ሚስኢንፎርሜሽን ንብሎ ማለት እዩ ከመይ ጌርካ ምንጪ ተላሊ ግዳይ ናይዚ ሓሶት ወይ ወረ ቅድሚ ምዃንካ እንታይ መሲልካ ብክልተ ዓይነት ክትሪኦ ትኽእል ሓደ እቲ ኣብ ሞያ ጋዜጠኝነት ዝሳተፍ ሰብ ብኣገባብ ክስልጥን ኣለዎ ጋዜጠኝነት እኮ ሕጂ እንታይ እቲ ፀገም መፂኡ ዘሎ እቲ ሶሻል ሚድያ ፌስቡክ ትዊተር ነፃ ስለ ዝኾነ ሰብ ሲቲዘን ጆርናሊዝም ዝበሃል መፂኡ ማለት ኩሉ ሰብ ከምድላዩ ከም ጋዜጠኛ ነፍሱ ከቕርብ ስለዝጀመረ ክትክልክሎ ይኽእልኒ ኢኻ ስለዚ እሱ ቅፅል እዩ ግን እቶም ጋዜጠኛታት ክነቕሑን ኣፀቢቖም ክስልጥኑን ይግብኦም ማለት ኣነ ሓደ መዓልቲ ዝከረኒ ሓደ ሓለፈ ዓመት ኣብ ፌብሩዋሪ የካቲት ፕሬዚደንሻል ኣድቫይዘር ኣብዚ ሓደ ሚኒስተር ነይሩ ሕጂ ብኮቪድ ተጎዲኡ ሞይቱ ማለት እዩ እንታይ ድኒ እዞም ተምሃሮስ ኣፀቢቕኩም ሳና ከተረኽቦም ኣለኩም ክፈልጡ ኣለዎም ንሕና ዝወቕሰና ኣይንፀልእን ኢና ግን ከይፈለጠ ፅሒፉ ንህዝቢ ዝዝርግሕ ሓበሬታ ግን ብዘይፍላጥ እቲ ዝዓበየ ፀገም እዩ ይርከብ ስለዚ እንታይ ድብል ዘለኹ ትንቕሓት እዩ ድሓርካ እቲ ብሰምዕ ሰብ ማለት እዩ ትዘንብብ ሰብ ከዓ ክነቅሕ ኣለዎ ማለት ኩሉ ዝተዘረበ ኩሉ ዝተፃሕፈ ነገር ኣብ ሶሻል ሚድያ ሓቂ ማለት ኣይኮነን በዘለናዮ ግዜ ሕጂ እቲ ፎቶሾፕ ነቲ ስእሊ ክትልውጦ ትኽእል ነቲ ቪድዮ ክትልውጦ ትኽእል ካልእ እውን ዘይተዛረብካዮ እውን ካብ ኣፍካ ዘይወፀ ሰባት ብካልእ መልክዕ ከቕርብዎ ክእሉ እዮም ዋላ ጋዜጠኛታት እቲ ህዝቢ ክነቅሕ ዘለዎ ማለት እቲ ሰብ ክነቅሕ ዘለዎ እቲ ጋዜጠኛ ትሬኒንግ ክወስድ ኣለዎ ክፈልጥ ክኽእል ኣለዎ ድሓርካ እኮ ጋዜጠኝነት ማለት እኮ ሰብ ከተሳውርን ከተበእስን ውዓል ወይ ከዓ ዘይኮን ሓበሬታ ከተመሓላል ኣለካ ማለት ኣይኮነን እንታይ ደኣ እቲ ዝበሃል ዘሎ ኣቃሊሕኻስ ነቲ ሕብረተሰብ ናብ ፅቡቕ ንትመርሖ ማለት እዩ እቲ ሰብ ክነቅሕ ዘለዎ ባህለ እንታይ ግን እቲ ዝበዝሐ ሰብ እቲ ፕሉራል ኢግኖራንስ ዝበሃል ኣሎ ሓደ ግዜ ኩሉ ብሓፈሹ እቲ ሕብረተሰብ ስቂሉ ብሰምዕ ስቂሉ ዝጉተት ክኸውን ይኽእል እዩ ኣብ ናይ ሩዋንዳ እውን ትፈልጥ ኢኻ 94 ሬድዮ ሩዋንዳ ተዘርጊሑ ነቲ ህዝቢ ነንሕድሕዱ ከም ዝቀሳተል ገይርዎ ድሓር ግን ሩዋንዳውያን ተረዲእዎም እዚ ስለካ ንዓና ከቀሳስሉ እዮም ከም ዝገብሩ ዝነበሩ እንታይ የድለካ ስለዚ እቲ ትሬኒንግ ክግበር ኣለዎ ነቶም ጋዜጠኛታት ኣነ እውን ሳተፍ ኣለኹ ብውልቀይ ብዙሓት ኤርትራውያን ኣለዎ ከምኡ ካልኦት ኣሕዋትና ኣብ ሙሉእ ዓለም ዘለዉ እጂ ናትና ተራውን ዕዙዝ ክኸውን ኣለዎ ማለት እዩ ነቲ ህዝቡ ከነንቅሖ ክንክእል ኣለና ኩሉ ዝተዘረበ ነገር ሓቂ ማለት ኣይ መርሚርካ ክትሪኦ ኣለካ ማለት እዩ ፅቡቅ ዶክተር ሄርሞን ከም ዝበልካዮ እዚ ሕጂ መሓላለፎ ዘለና መደብ እውን ኣካልቲ ናይ ምንቃሕ ወይ ትምህርቲ መሃቢ ሰብ ተዋሓደ ባዕሉ ብነፃ ኮይኑ ውሳነ ክህብ ንምግባር እዩ ተወሳኺ ህልወካ ሃብቶም ኣብኡ ከለካ እቲ ጉድኣት ከ ማዕረ ክንደይ ዝብል እውን ምናልባት እቲ ጉድኣት ነቲ ብጌጋ ዝተረድአ ኣካል ማዕረ ክንደይ ዝጎድኦ መጨረሽትኡ ኸ ጌጋ እዩ ሓሰት ኢልካ ወይ ይቕረታልካ ኸ ክትመልሶ ትኽእል ዶ ኣብቲ ናይ ወፃኢ ኣብቲ ሕብረተሰብ መፅናዕቲ ብዝተገበረሲ እቲ ሳዕቤኑ ኣብቲ ሕብረተሰብ ምስቲ ዶክተር ሄርሞን እውን ክብሎ ፀንሐ ሜድያ ኢሊትረሲ ወይ ናይ ክሪቲካል ቲንኪንግ ኣፀቢቕካ ተጠንቂቕካ ርጡብ ኮንካ ናይ ምሕሳብ ክእለት ስለ ዝጎድለና ሓፈሻዊ እቲ ሳዕቤኑ ሓሶት ስለ ዝኾነ ኣብቲ ህዝቢ ይርዕም እሞ ንኸተልግሶ ኣፀቢቑ ከቢድ እዩ እቲ ዝርዕመሉ 100 ዳርጋ 99 ካብ 100 ሰብ ከኣምኖ ክእል እዩ ንኸተልግሶ ግን እቲ ትዕወተሉ ሲ 86 ካብ 100 ገጽ ዝኾነ ስለዚ እቲ ሳዕቤኑ ከምዚ ሱር ንኸተልግሶ ኣፀቢቑ ከቢድ እዩ እዚ ትሚዩን ዜና ወይ ፌክ ኒውስ ሓፈሻዊ ከዓኒ ንስምዒት ዝትንክፍን ዝቕስቅስን እዩ ናይ ጋዜጠኝነት ሓላፍነት ሲ ንህዝቢ ሓቂ ንምሕባር እያ ሓቂ ንምሕባር ናይ ሓደ ሰሚዕኻ ጥራሕ ዘይኮነ ከዓኒ ናይ ክልተ ናይ ሰለስተ ዛዕባት ዝበሃል ዘለውን ፈላጣት ሓቲትካ ዝግበር ሓበሬታ እዩ ሓቂ ንምሕባር ብተወሳኺ እቲ ሓቂ ክንሕበር ከለና እንመሃሮም እንታይ እዩ ነቶም ኣብ ዜና ኣምፂና ነዛርቦም ሓላፍነት ንወስድ ኢና ምክንያቱ ስቕኢልካ ሓደ ሰብ ዝኾነን ዘይኮነን ንዛረብ እሞ ኢለ መታን ስምዒት ናይ ሰብ ንኽንቀሳቐስ ክቕስቅስ ኣምፂ ኣየዛርቦን እየ ንምሳሌ ዓብ ሰብኣይ እዮም ቶም ሰብኣይ ብዛዕባ ናይ ሃይማኖት ናይ እስልምና እፉፍ ዝኾነ ዘረባ ክዛረቡ ከለዉ ጋዜጠኛ ሓላፍነት ክወስድ ኣለዎ ምክንያቱ እዚ ነገር እዚ ሳዕቤን ንዓኦም ብርቱዕ ስለ ዝኾነ የድልድዩ ሃናፀ ድሉ እውን ክሓትት ኣለዎ ሕጂ እቲ
ناي مللاي ناي تميون زيناسي نسمعي زتنكفيو حافشاو خا بقليلو استقانابرن بقليلو ززرغح عميق مصنعتي زي حتت ايو ابو هلا هابتم نالبات قصل عدلك بكا زخونه محبراوي ميديا يكون حويسب يكون غازيتኛ يكون ወይ ሓደ ዝኮነ ቻነል ይኹን ንምንታይ ዝሕሱ ንምንታይ እቲ ብፍላይ እቲ ዲስኢንፎርሜሽን ዝበሃል ኮኔልካ ዝግበር መደናገሪ ናይ መደናገሪ ሓበሬታ ንህዝቢ ዝግበር ምድንጋር ስለምንታይ ክገብሮ ዝደሊ ናይ ውልቂ ጥቕሚ ክህልዎ ክእል ናይ ትካል ጥቕሚ ክህልዎ ክእል ስለምንታይ ይገብሮ ዝበልካ ኣብ ናይ ሶሻል ሚዲያ ልውቃሕጂ ኣብ ናይ ሶሻል ሚዲያ ፌስቡክ ዩቲዩብ ከምኡ እንድሕሪልካ ብዙሓት ሰባት ኣብቲ ክዝርብሑ ከለዉ እንታይ ይብሉካ ሕጂ እቶም ሜድያ ብኡ ደመሓላልፉ ሼር ግበሮ ሳብስክራይብ ግበር ላይክ ግበር እዚ ሕጂ በዚ ገንዘብ እትውሉ እዮም ገንዘብ ስለ ዘእትውሉ እቶም ሰማዕቲ መታን ክበዝሕሎም እቶም ተኸታተልቲ መታን ክበዝሕሎም ዝስሕብ ስምዒት ዝትንክፍ ዜናታት እዮም ዘምፁ እንደገና ከምዚ ክብሎ ፀናሕኩ ሓፂር እዩ ዕሙቕ እንተይሉ እቲ ሰማዓይ እውን ክከታተሎ ስለ ዘይክእል ምስ ምንታይ ከተማታተሎ ትኽእል ኣብ ጋዜጠኝነት እዚ ታብሎይድ ኣብ ዝተፈላለየ ቦታ ኣሎ ኣብ ሆላንድ እውን ኣሎ ቴሌግራፍ ንብሎ ዝዓበየ ጋዜጣ እዩ ኣብ ሆላንድ ኣብ ጀርመን እውን ኣሎ ዝዓበየ ሰርኩሌሽን ዘለዎ እዩ ግን እቲ ዘምፅዎ ክትሪኦ ከለካ ስምዒት ዝተንክፍ አንጻር ደቂ ወፃኢ አንጻር ናይ እስልምና ወይ አንጻር ናይ ሃይማኖት ከምኡ ስምዒታት ደንቃሳቀሲ ስለዚ ናይ ገንዘብ ጥቕምሎ ብትካላት ተኮይኑ ድማ ብሕልፍ ናይ ፖለቲካ ናይ ፕሮፓጋንዳ እዩ ከምዚ ንብሎ ኣብ ውግእ ንምሳሌ ቀዳማይ ግዳይ ዝኸውን ሓቂ ምክንያቱ ሓቂ ስለ ተቐተል ፕሮፓጋንዳታት በዝን በትን ይዝበፅሓካ ብኡ እዮም ጋዜጠኛታት ከኣትው ዘለዎም እሞ ነቲ ሓቂ ከምፁ ዝኽእሉ ስለዚ እቲ ካልእ ጠንቂ ከዓ ዝብሎ እንታይ እዩ ኣነ ውሕድ እምበር መንግስቲ ኣብዚ ሆላንድ ንምሳሌ ብሕጊ እቶም ናይ ካቢኔት ሚኒስተራት እቶም ናይ ምምሕዳር መራሕቲ ኣብ ሆላንድ ናይ ማዘጋጃ ቤት ወሎ ናይ ዞባታት ወሎ ናይ ኩሉ ንጋዜጠኛታት ነቲ ህዝቢ ብጋዜጠኛታት ገይሮም ወይ ብናቶም ትካላት ኣብ ዝተወሰነ እዋናት ሓበሬታ ክህቡ ግዱዳት እዮም ብሕጊ ንህዝቢ እንድሕር ደኣ ደይሓቢሮም ሞ እንታይ ይበዝሕ ሓሜታ ትምዩን ዜና እቲ ህዝቢ ሽዑኡ ተሓቂ ይጠፍኦ ስለዚ ብዙሕ ግዜ ኣብ ውልቀ መላኽነት ዝበዝሖ ሃገራት እውን እዚ ትምዩን ዜና ይበዝሕ ምክንያቱ መጪ ዝገልፀልካ ሓላፊ የለን ወይ ፓርላማ የለን ንሕና ሕጂ ከምኡ ኢና ንገብር እንድሕር ሓደ ነገር ኣሎ ብክልተ ሰለስተ ወገን መታን ክትሰምዕ ናብ ፓርላማ ትኸይድ ነቶም ኣባላት ፓርላማ ትሓትት ነቲ ሚኒስተር ትሓትት ነቶም ዝምልከቶም ኣካላት ትሓትት እንድሕር ደኣ እዚኣቶም ግን ኩሎም ኣፎም ሒዞም እቲ ትምዩን ዜና ይበዝሕ እዋስ ከቲ ጉድኣት ማዕረፍ እንደ እዩ ተሳዕቤን ትግዳይ ምዃን ዶክተር ሄርሞን ካብ ኬፕ ታውን እቲ ብፍላይ ሼሪን ዝበሃል ማሕበራዊ ሚድያ ምክፋል ንብሎ ብጣዕሚ ፍሉጥ ኣዘራርባ ኣሎ ሼር ግበሮ ዝበሃል ዘረባ ኣሎ ሼር ግበሮ ሼር ክትገብር ከለኻ ወይ ክተካፍል ከለኻ እንታይ ኢኻ ትገብር ዘለኻ ትወስዶ ሓላፍነት እንታይ እዩ ክንደይ ዝኾኑ ሰባት ኢኻ ትጎድእ ዘለኻ ወይ ትጠቅም ዘለኻ ሄርሞን ንፅቡቅ ንሕን ሼር ትገብር ኣለኻ ንኩሉ ኢኻ ትጠቕሞ ዘለኻ ብሓፈሹ እንተዳ ንሕማቕ ኢልካ ኮነ ኢልካ ውልቀ ሰብ ወይ ውድብ ወይ ንመንግስቲ ወይ ንዝኾነ ኣካል ክትጎድእ ግን ኣዝዩ ሃሳይ ንኣብነት ብዛዕባ ሓደ ሰብ ተኮይኑ ነቲ ሰብ ትጎድኦ ማለት ካራክተር ኣሳሲኔሽን ምቕታል ማለት እዩ ነቲ ሰብ ኢኖ ካልኣይ ነቲ ሕብረተሰብ እውን ትጎድኦ ኢኖ ንምንታይ ጌጋ ሓበሬታ ካ ትሕልፍ ዘለካ ጠቅም ሓበሬታት ኣይኮነን ማለት እዩ ተታልሎን ተደናግሮን ኢኻ ዘለካ ስለዚ እንተ ሓሶት ሓበሬታ ሰብ ሒዙ ስለዚ ኣብ ሂወቱ ወይ ካብ ሕብረተሰብ እውን ጠቃሚ ይኮነን ማለት እዩ ነንሕሉን ሰብ ተሳውር ክእል እዩ ሰባት ከባእስ ክእል እዩ ስለዚ ሃሳይነቱ ዓብዪ እዩ ንኣብነት ብዛዕባ ሓንቲ ኣብ ሳውዝ ኣፍሪካ 2016-2017 ሓደ ናይ ዩኬ ካምፓኒ እንታይ ገይሩ ዳርጋ 220,000 ኣብ ትዊተር ገይሩ ማለት እዩ ናይ ሓሶት ሓበሬታ እንታይ ኣንጻር ሕጂ ዘሎ ፕሬዚደንት ኣንጻሩን አንጻር እቲ ፋይናንስ ሚኒስተር ዝነበረ በትግዜቲ ንዕኦም ካብቲ ስልጣን ንምልጋስን ናብ ስልጣን ከም ደይመፁ ምግባር ማለት እዩ ለሓድ ሰብ ምትእማን ኣውዲ ስለዚ ኣብቲ ኢኮኖሚን ኣብቲ ፖለቲካን ናይ ዝዓዲ ዓዲ ኢምፓክት ካብቲ ናይ ኣፓርታይድ ናይ ኢንፎርሜሽን ስካንዳል ዝዓዲ ጉድኣት ኣውሪዱ ማለት እዩ እዚ እንታይ ዝብል ዘለኹ ኣብ መጨረሻ ነቲ እቲ ሕብረተሰብ ዝህዝቶ ዘሎ ማለት እቲ ክረኽቦ ዝኽእል ሓበሬታ እቲ ጉጉይ ሓበሬታ
ስለዚህ وهاب ዘሎ ተሃሳይነቱስ በቀሊል ክረ አይክልኒ ማለት እዚ ተከታተልዎ ዘለኹም መደብ ሕቶን መልስን ወይ ከዓ ኮሊን ሾው መዘራረቢ አርእስቱ ኮይኑ ዘሎ ከዓ ኮኔልካ ዝግበር ናይ ፈጠራ ወረን ብዘይፍላጥ ዝዘርጋሕ ጉጉይ ሓበሬታን ኣብ ህዝቢ ዘውርዶ ኩሉ መዳዊ ዝተዓበየንን ዘመልከትዩ መደብና ይቕፅል ሕጂ ደው ኢሉ ክሓስብ ከም ዘለዎ እቲ ሕብረተሰብ ሲ ሕጂ ሼር ቅድሚ ምግባሩ ናይ ሓሶት ወረ ክኸውን ከም ዝኽእል ሼር ተገይሩ መዓት ጉድኣት ከውርድ ከም ዝኽእል ካልኣይ ብምሕሳብ ክወስዶ ዝግባእ ጥንቃቄ እስታት እውን ተተሓስከዮ በዘለና ሕጂ ቴክኖሎጂ እታ ሼር ትበሃል ባተን ስለዘላ ሰብ ዘቋርጾ አይመስለንም ማለት እንተዳ ከይፈለጠ እንተዳ ብዘይፍላጥ ከምቲ ኢንፎርሜሽን ደልኩ አንተወይ ዘይፍላጥ እንተዳ ናብ ካልእ ሰብ መሐላሊፍዎ ለሃኒ ዘይፍላጥ እንዳ ፈለጥካ ግን ሼር ትገብረለኻ እዘን አይሕልና ሕቶይ አወልሃ አቀድመ ንሃብቶም ሓይተይ ነረ ሳስ ለሪቶ ስለዚ ሃብካላ እቲ ዕላማ ብዝምልከት ስለምንታይኦም ሰባት ናይ ሓሶት ወረ ዝርግሑ ምንታይ ሓደ ሚድያ ዝምውሎም ሰባት ኣለው ዝምውሎም ወይ ኣካላት ኣለው ስለዚ ናይ ውልቃው ጥቕሙን ኢሎም እኮ ሓሶት ክዝርግሑ ዝውዕሉ ሰባት ኣለው አባናውን አሉ ናትና ሚዲያ ማለት ናይ ኤርትራውያን ናይ ኢትዮጵያውያን ሰብ ፈልጦ እቶም ከምኡ ዝርግሑ ዘለውን ስለዝቕበሩ ዘለው ገንዘብ ፈልጦ ስለዚ ንጥቕሚ ክኸውን ይኽእል ካልእ እውን ዘን ዓበይቲ ሚድያ ንኣብነት ብኣድቨርቲዝመንት ብገለ እቶቶም ከይትንከፍ ኢሎም ናይ ሓሶት ሓበሬታ ዝበሃልዎ ነገር እንዳበሉ ክነብሩ ክእሉ እዮም ካልእ ከዓ ፖለቲካዊ ምኽንያታት ከምዚ ሓብቶም ሓወይ ዝበሎ ፕሮፓጋንዳ ክኸውን ይኽእል እዩ ናዳ ኣብ ግዜ ኩናት ሕጂ ብዙሕ ነገር ክበሃል ይኽእል ብዙሕ ነገር ዘሎን ዘየሎን ማለት ኮኔልካ ንምፅላም ናይ ሓሶት ፕሮፓጋንዳን ትሕላፉን ክኸውን ይኽእል ሶ ብዙሕ ምኽንያታት እዩ ዘሎ ሕራ ወስኸላ ሃብቶም ኣብኡ ከለካ ብፍላይ እዚ ስእሊ ቪድዮ ኣብ ምዝርጋሕ ምልጣፍ ናይ ሓሶት እሞ ከዓ መጨረሽትኡ ንዝፍለጥ ግን ከም ዝበልካዮ እቲ ጉድኣት ድሮ በፂሑ እዩ ክሳብ ክንደኦም ክሕሱ ወይ ናይ ሓሶት ወረ ከኺደና ኢሎም ዝሓስቡ ብፍላይ ከዓ ፅቡሓንጎ እቲ ሓቂ ከም ዝወፅእ እናፈለጡ ክልጥፍዎ ከሎ ሃብቶም ሕራይ ተወልደ ሪኻ እዚ ናይ ሶሻል ሚድያ ብዙሕ ጥቕሚ ኣለዎ ምክንያቱ ኣነ እንታይ ዝኣምን ሰብ መሰል ናይ ምእካብ ሓበሬታን ናይ ምዝርጋሕ ኣብ ሓበሬታን መሰል ቀንዲ መሰል ወዲ ሰብ ስለ ዝኾነ ዋላ ከምዚ ሕጂ ፌስቡክ ንዶናልድ ትራምፕ ዝገበርዎ ብናተይ ወገን ኣይድግፉን ምክንያቱ ዝኾነ ሰብ ክዝርጋሕ ክኽእል ኣለዎ ሓበሬታውን ክረክብ ክኽእል ኣለዎ ጥራሕ ከምታ ቀዲምካ መእተው ዝበልካዮ እንታይ እዩ ሰብ ክመሃር ኣለዎ ካብ መባእታ ቤት ትምህርቲ ኣትሒዙ ጂብ ዝዓዲ ኣብ ከምኡ እዩ ዝድፋኣል ዘሎ ካብ መባእታ ትምህርቲ ኣትሒዙ ቆልዑ ክመሃሩ ኣለዎም ከመይ ገይሮም ንሶሻል ሚድያ ከም ዝጥቀሙሉ ከመይ ገይሮም ትምኑይ ዜና ከለልዩ ከም ዝኽእሉ ክመሃሩ ኣለዎም ስለዚ ኣብታ ትምህርቲ ትመጽእ ሕጂ ብኸመይ ጌርካ ተለልዮ ንዝብል ግን ሓደ ክልተ ነጥብታት ከልዕል ምደለኹ ሓደ ሓፈሻዊ ንስምዒት ዝትንክፍ ስለዚ ዜና ክመጽእ ከሎ ወይ ከተንብብ ከለኻ እንታይ ዓይነት ምዃኑ ንኸተለልዮ መታ ምጽኡ መፈልፈሊኡ ምንጩ ካበዩ ኢልካ ክትምርምር ጽቡቕ እዩ እቲ ዝዝርጋሓ ዘሎ ሰብ እዚ ናይ ከም ዝክብሎ ፀናሕኩ እዚ ናይ ሶሻል ሚድያ ፀገም እንታይ እዩ ኣነሲ 10 ኣካውንትስ ክኸፍት ክእለ ናይ ሓሶት ሽም ናይ ሓሶት ስእሊ እናገበርኩ እሳ ሓንቲ ክፍእቲ ነገር ዘርግሐ መሊሳ ይቕይር ኣብ ትዊተር ከምኡ ኣብ ዝተፈላለዩ እዚ ናይ ሶሻል ሚድያ ክፍልታት ከምኡ ስለ ዘሎ እቲ መፈልፈሊኡ ከድና ክንሪኦ ጽቡቕ እዩ መን ይትሰዶ ዘሎ እዚ ምንጩ ካበይ ምዃኑ እንተረኸብካዮም ድማ እቲ ቀንዲ መበገሲኡን ዘርጋሕቱን ናይ ሕቡእ ስምን ስእልን ዝጥቀሙ እንድሕር ኮይኖም ሕቶ ክትገብር ኣለካ እዚ ሓቂ ክኸውን ኣይክእልኒ ማለት እዩ ናይቶም ዘርጋሕቲ ኣካውንት ሶሻል ሚድያ እንተተኸፈትካዮ ከዓኒ ብዙሕ ትሕዝቶ ይብሉ ብዙሕ ግዜ ከዓ እቲ ኣጻሕፋ ጌጋታት ኣለዎ ይውጭጭውን ይእውይ ምሻለካ ዓበይቲ ሌተራት ተጠቂሞም ስእልታት ናይ ምግናን ከምዚ ሕጂ ኣብ ውግእ ካብ ዓቐን ንላዕሊ ናይ ምግናን ኣብቲ ጽሑፍ ድዩ ኣብቲ ስእልታት ድዩ ኣብቲ ቪድዮታት ስለ ዘለዎ ናይ ቀደም ቪድዮታት እውን ቆራሪጾም መሊሶም ስለ ዘእቱ ናይ ካልእ ውግኣት ሓንሳ ኣብ በዓል ላቲን ኣሜሪካ ዝገብረ ውግእ ከም ኣብ ኢትዮጵያ ዝግበር ዘሎ ውግእ ገይሮም ከምጽዎ ስለ ዝኽእሉ እዚታት ናይ ምልላይ ትምህርቲ ክውሰድ ኣለዎ ብተወሳኺ እዛ መን ምዃንካ ክነግረካስ ምስ መን ከም እትኸይድ ዝገረኒ ትብል ምስላ ናይ ወለድና ናብ መን ምዃንካ ክነግረካሲ ታሪኽካ ሓብረኒ እንተለወጥናያ እውን ጽቡቕ እዩ ምክንያቱ እንድሕር ዝኣቲ ተንብቦ ዘለኻ ካታተሎ ዘለኻ ቅድሚ ሕጂ ሓሶት ዘምጽእ ኮይኑ መሊስካ ክትጥንቀቐሉ ጽቡቕ ይባህላይ ሓደ ደዋላይ ረኺብና ኣለና ሓንሳብ ኣጋይሽ
ጋሻ ብሽምካ ጀሚርካ ኣበይ ከም ዘለኻ ተላለየና? ኣነ ኣብርሃ ሃይለ ዝበሃል ያው ኣብ ከባቢ ቃፍታ ሑመራ ኮይኑ ካብ ዓዲ ጎሽ ንእሽተይ ኢልካ ማይ ኩሖ ዝበሃል ገጠር ከተማ ገጠርያ ንእሽተይ ከተማ እየ ዘለኹ ማለት እዩ። ፅቡቅ ኣብርሃ ሃይላይ። ስለዚ ከምቲ ክነፋልጦ ዝቐነና ኣርእስትና ተረዲእካ ኣሎ። ብፍላይ ብናይ ሓሶት ወረ ጌርካ ኣብ ህዝቢ ዝወርድ ጉድኣት ከመይ ጌርና ክንከላኸሎ ንኽእል፣ ከመይ ጌርና ፅውፅዊ ቁኑዕ ሓበሬታ ፈሊና ንፈልጥ፣ እንታይ ክንገብር ኣለና፣ ከመይ ንርድኦ ኣብ ዝብል እዩ። ስለዚ ኣጋይሽ ኣጋጣሚ ሳልሳይ ጋሻና ኣቶ መብራህተን ተክለ ብርሃን ኣብ መስመር የለን ንደልዮ ኣለና። ዶክተር ሄርሞን ኦባ ሚካኤል መምህር ናይ ጋዜጠኝነት እዩ ካብ ደቡብ ኣፍሪቃ፣ ከምኡ ከዓ ጋዜጠኛ ሃብቶም ዮሃንስ ካብ ኔዘርላንድስ ካብ ሆላንድ ነባር ጋዜጠኛ እዩ። ናብ ሕቶኻ ቀፅል። እሺ ያው ከምቲ ዝተባሃለት ናይ ሓሸት ኢንፎርሜሽን ኣብ መሃብ ከመይ ጌርካ ሱ ህዝቢ ከመይ ገይሩ እዩ ተሓቲ እንትን ክግበር ዝግባእ ትክክለኛ ሓሰሪ ወጥሖ ዝኽእል ወይ ከመይ ጌርካ ይጣረዝን ትክክል እዩ። ብዙሓት ስእሎም ዘይተጣረዩ ኣብ መሬት ዘለው ወጋዕታት ይውጋዕ እዩ ይውረአ ብሚድያ ኹን ብካሊእ ካሊኣት ዋላ ካብ ዓበይቲ መራርሕታት ሓለፍ ኢሉቱ ኣብ ሓቲ ዘይተደረኸ ማለት ብተባሃለ ወይ ብስልኪ ኮንቪኒዮ ተባሂሉ ቀጥታሲ ዝገብለ እምበር ኣብ ህዝቢ ዘኒኦ ዓቂት ኣብ ህዝቢ ወሪዱ ዘረጋገፅ ኣካል ዳርጋ የለን ክበሃል ይካል ማለት እዩ። እቲ ሕዚ ንእሽተይ ዘሎ ፀገም ሕዚ ቀን ኣባና በቃ ርዳእታ ኣትዩ ይበሃል ቃፍታ ሑመራ ከባቢ ሕዚ ርዳእታ ኣትዩ ይበሃል ግን ብጭራሽ የለን። ሕዚ ኣባና ዳ ዘለናዮ ካብ ዓዲ ጎሽ እዩ ምንም ርድኤት ዝበሃል የለን። ሕዚ ከም እናተባሃለ ይወሃብ ህዝቢ ብከመይ ክጣረ ዝኽእል ዝብል ወሪድካ ወይ ብኣካል ወይ ሕብረተሰቡ ዘሎ ጠይቕካ ሓቲትካ እዩ ተረጋጊፅካ ምስ ህዝቢ ብሚድያ ክሓልፍ ዘለዎ እምበር ዘየለ ነገር ኢልካ